ካልኣይ ክፋል። ኣብዛ ዝበልካዮ እሰማማዕ እየ። ምኽንያቱ ሓደ ወላ ብርቱዕ ይኹን እምበር እቲ ሓደ ተስፋ ዘለዎ ነቲ ህዝቢ እንደኾነ ህዝቢ ነንሕድሕዱ እቲ ናቱ ዝፈልጦ ነገር እንድሕር ከካፍል ዝኽእል ኮይኑ ማለት እዩ። ሕጂ በብወገኑ በቢ ዝተማህሮ ናይ ሕጊ ተማሂሩ ወላ ናይ ኣካይዳ ናይ ሶሻል እንታሽሙ ነገራት ብድኾነ ሲ ከካፍል ክኽእል ኣለዎ። እሱ ሜይቢ እቲ ተዋፋይነት ፍሉይ ዓይነት ፖለቲከኛ ንሃገር ሙሉእ ዝመርሕ ውድብ ወይ ገለ ጥራይ ዘይኮነስ ቀንዲ ብመሰረቱ ኩሉ እቲ ሓፍ ክብል ኣለዎ መስለኒ። ናብ ካልእ ክንሓትት ኢና እንደይመላለሶን እያ። ናብዚ ግን ቅድሚ ናብ ካልእ ምሕላፍና ከም ናይ ጂኦፖለቲክስ መጠን ብሓፈሽኡ ኣይ ቲንክ ብህግደፍ ድያ ትኽፈል ዋላ ገለ ምንታት ሓንቲ ኣሜሪካዊት ድያ ኤውሮፓዊት ምሻላ ግን ብዛዕባ ናይ እንታሽሙ ናይ ሰላም ጉዳይ ሲ ካልእ ኣስጋኢ ክኸውን እዩ ዓይነት ኢላ ትፅሕፍ ነይራ። በርትና ገለ ሽማ ሕጂ ሸላሮ? ኖ ኖ ኖ ኖ ሚኬላ ኖ ኖ። Peace is a problem. ሕጂ እቲ ኖ እታ ሎቢስት ሶ እቲ ባህላ ሲ ምስ ናይ ኢትዮጵያ ፌደራል ሲስተም ፀገም ክህሉ እዩ ምስኡ ዝተኣሳሰረ ዓይነት ዘረባ ኢላ። ሕጂ እቲ ሓደ ካብቲ ፀገማት ነዚ ዝፈጠረ እውን ስርዓት ኣብ ኤርትራ ዘሎ ናይ ኢሳያስ ኣፈወርቂ ምስቲ ናይ ፌደራል ሲስተም ናይ ኢትዮጵያ ኣካይድኡ ናይ መጀመርታ ክመስረት እንከሎ በዓል መለስ እንከሎ ዘይምስምማዕን ገለመልታትን ኣይ ቲንክ ከምኡ ሓሳብ ኣካፊልካ ነርካ። ብዙሕ ሰብ እውን ከምኡ ሓስብ። ሕጂ እቲ ኢንተርፌረንስ ሕጂ ምሻሎ በቲ ሓደ ወገን ከዓ ሎሚ ዲርኤ ወላ ትማሊ ኣብ ናቶም ናይ ፕሮፓጋንዳ ቻነል ምሻላ ሃገራዊ ድሕነት ትብል ኣብ ፌስቡክ ናይ ተቃውሞ ውድባት ኣብ ኢትዮጵያ ዘለዋስ ፋንዲንግ ስኢነን ዓይነት ካብ ናይ ኢትዮጵያ ማለት እዩ። ከምኡ ኢለንስ እንታይ ሽሙ ክሪቲሳይዝ ገብራ ኣለዋ ነቲ ናይ ኢትዮጵያ መንግስቲ ተዘይሓጊዝና ዓይነት ክንጠፊ ኢና። ኣይ ዶንት ኖው ልክዕ ቃል ብቃል ኣይዝክሮን እዩ። ግን ሕጂ እቲ ናይ ኢንተርፌረንስ ነንሕድሕዶም ወይ ነንሕድሕዶም ሰልፍታት ናይ ተቃውሞ ፋንድ ምግባር እንታይ ኢንተርፌረንስ ጠጠው ክብል እዩ ሕጂ ማለት እዩ። ሪሊ 100%? ኣነ እቲ ክስታይ ክሪኣ ምናልባት እቲ ናይ ተቃውሞ ውድባት ኣብ ኢትዮጵያ ዘሎ ክንደይ ካብኣታቶም እዮም ብሓገዝ ናይ ኢትዮጵያ ናይ መንግስቲ ኢትዮጵያ ዝነብሩ፣ ገሊኦም ብሓልዮት ናይ መንግስቲ ኢትዮጵያ ኣብቲ ዓዲ ቦታ ተዋሂቦም ገለ ዝቃለሱ ክህልዉ ይኽእሉ እዮም። ኣነ ብዙሕ ትደለና ሓበሬታ ንእሽተይ ግን ንዓይ ከም ዝርድኣኒ ክልቲኦም ሃገራት ነተን ኣብ ሃገሮም ሒዞሞ ዝነበሩ ናይ ፖለቲካዊ ምንቅስቃሳት ወይ ፖለቲካዊ ፓርቲ ፖለቲካል ፓርቲ በለን ከምዚ መፈራርሒ በትሪ እዮም ክጥቀሙለን ፀኒሖም። ናይ ብሓቂ እቲ ናተን ኢንድ ጎል እቲ ሪዛልት እቲ እሳተን ዝሓስብኦ ማኒፌስቶ ናተን ናብቲ ፖለቲካል ፕሮግራም ዝፅሕፍኦ ንክትግብራ ይሕግዝዎን ኣይነበሩን። እንታይ እዮም ጥራይ መንግስቲ ኤርትራ ገለ ተዳኢሉ ተቃወምቲ ኣለውና እንድር ደኣ ገለ ኢልካ ክንቅይረካ ኢና ብኦም ጌርና ገለ ዓይነት። ኣብ ኤርትራ ተመሳሳሊ ናይ ዝተፈላለየ ናይ ኢትዮጵያ ብሄር ብሄረሰባት ውድባት ናይ ትግራይ ውድብ፣ ናይ ኣምሓራ ውድብ፣ ናይ ኦሮሞ ውድብ ገለ እንዳበሉ ኣብኡ ክምስርሕዎም ፀኒሖም። ተመሳሳሊ እዩ እቲ ካይዳ። ኣብ ኤርትራ ከም ደዓቢ ይግበሩ ይነበሩን ኤክሰፕት እዞም ጉንበት 7 ውፅእ ኢሎም ቴሌቪዥን ኣለዎም፣ ዓበይቲ ዓበይቲ ፕሮግራማት ናይ ፖለቲካ ፕሮግራማት ዝሰርሑ። ሕጂ መንግስቲ ኢትዮጵያ በዚ ዘለዎ እንድር ደኣ ከይዱ ናይ ብሓቂ እንድር ደኣ ናይ ሰላም ድሌት ኣለዎ ከም ዝድልዎ ዘለዉ ኣሳታፊ ፖለቲካዊ ሲስተም ክህልወና እዩ፣ ጋዜጣ ነፃ መፅሓፍ ነፃ ምሕሳብ ተቃዋማይ ዝኾነ ናይ ፖለቲካ ርእይቶ ዘለዎ ኣብ ፖለቲካ ናይ ኢትዮጵያ ኣበርክቶ ክገብር እየ ክሳተፍ እየ ዝበለ ፖለቲካ ፓርቲ ክገብር ዝደለየ ንኢትዮጵያ ከመፅእ ብደይ ገደብ ዕድመ ስለ ዝገበሩ እቶም ዓበይቲ ዝበሃሉ ውድባት ተቐቢሎሞ። ብኤርትራ ወገን ከምኡ ዓይነት ስጉምቲ የለን። እሱ ጥራይ ዘይኮነስ እቲ ኩሉ ናይ ኣብ ውሽጢ ንኤርትራውያን ዝምልከት ነገር የለን፣ ሰላም ጥራይ እያ ትብል ዘላ። ሕጂ ከም ሓደ ኣብቲ ውዕል ናይ ሰላም ዝገብርዎ ከም ውድባት ዘይምሓዝ ቅድሚ ሕጂ ነይሩ እዩ። ምስ ናይ ኢህወደግ ውድብ ወይ ናይ ህወሓት ውድብ ኣብቲ ኣብ ኢትዮጵያ ዘለዋ ውድባት ንዕአን ምስ መንግስቲ ኤርትራ ንምርካበን ዝብል ስምምዕ ነይርዎም። ኣብ ኤርትራ እውን ተመሳሳሊ። ሕጂ ከምኡ ዓይነት ስጉምቲ ክወስዱ ክእሉ እዮም ኣብቲ ናይ ሰላም ስምምዖም። ግን እዚ ናይ ብሓቂ ከጥፍአን ድዩ? ነቲ ተቃውሞ ናይ ኤርትራ ከጥፍኦ ድዩ? ድብል ኣተሓስባ ክመፅእ እዩ። እቶም ተቃወምቲ ናይ ኤርትራ ብምኽንያት እዮም ኣብ ኢትዮጵያ ዘለዉ። ምክንያቱ እቲ ዝሓሸ ናይ ዝቐረበ ናይ ፕሮክሲሚ፣ ናይ ቅርበት ፖለቲካ እዮም ዝብልዎ ንሳቶም። ኣብ ሱዳን ተመሳሳሊ ክህልዉ ይኽእሉ እዮም ገለገለ ውድባት። ግን፣ እቲ ብኢትዮጵያ ዘሎ፣ ብሓደ መዓልቲ ብ10 መዓልቲ ዝጠፍእ እዩ ኢለ ኣይሓስብን እየ ኣነ። ምክንያቱ ምናልባት ንግዚኡ እሞ ምስ መንግስትኩም ተዘራረቡ ክብልዎም ይኽእሉ እዮም። ግን እቲ መንግስቲ ኢትዮጵያ እቲ ናይ ኤርትራ መንግስቲ ዝወስዶ ዘሎ ስጉምትታት ወይ መንገድታት ርእዩ፣ ናብ ከምኡ ዝበፅሕ ኣይመስለንን። ምክንያቱ መንግስቲ ኤርትራ ስጋብ ክሊርሊ ተቃወምቲ ክንሓቁፍ ኢና ደይበለ ማለት እዩ። ተቃወምቲ ክንሓቁፍ ኢና ተይሉ ግን፣ ብመስርሕ እሞ ይብለኩም ኣሎ እሞ ንዑ ኺዱ ንሕና እውን ንሃይኩም ክንፈልጥ ገለ ክብልዎም ይኽእሉ እዮም። እንተዘይኮነ ግን፣ ኢሎም ዝዓፅዎም ኣይመስለንን ብኢትዮጵያ። ብዛዕባ እዚ ኣርእስቲ ብዙሕ ኣይፈልጥን እየ፣ ሶ ንዓኹም እየ ክሓተኩም። ግን ብናይ ፕሮክሲ ዎር ወይ ብናይ ኤኒወይ ኢንተርፌር ምግባር፣ ብድሕሪት ኮይንካ ገለ ምልታት፣ ብግልፂ ሕጂ ነንሕድሕዶም በቲ ዝተተባሃልዎ እቶም ክልተ መንግስትታት ወይ እተን ክልተ ሃገራት፣ ተኣማሚነን ክኸዳ ወይስ ሙሉእ ብሙሉእ እቲ ናይ ብድሕሪት ዝስራሕ፣ እሱን እቲ እንታይ ይመስለኩም? ዓይነ ፍትሓን ሓፈሽኡ። እቲ ናይ ደገፍ ናይ ድሕሪ ኩናት እንጀሚሩ ቅድሚኡ ኣብቲ ታሪክ እንድሕር ርኢኻ ማለት እዩ። ክልቲኦም እቶም መንግስታት ማለት እዩ። ክልቲኦም ኣትዮም ሓደ ናብ ኣዲስ ኣበባ ከይዱ፣ ሓደ ኣስመራ ከይዱ። እቶም ኣቢሎም ኣብ ሰዓታት እውን ተቃወምቲ ነይሮም። እቲ ናይ ኤርትራ ናፅነት የድልይዎ ኣባላት ኤርትራውያን ንባዕሉ ገለገለ ኤርትራውያን ማለት እዩ። ሕጂ ንኣብነት ንኣብነት ኣብ ናይቲ ኤርትራ ፖለቲካ ኣትያ ቁሩብ ከምዚ ታቡ እዩ ዝዛረቡ። ብዙሕ ሰብ ዝፈልጦ የለን። ግን፣ ብዓሰብ ወገን ንዓፋር ሪጅን እንድሕር ርኢኻ ንዓና ጥራሕ ኣፌክት ገብረና ዘይኮነ ንጅቡቲ፣ ንኢትዮጵያ፣ ንኤርትራ ማለት እዩ። There's a identity ኣሎ። ናይ ዓፋር ኣይደንቲቲ። እዚኦም ዓፋር they don't accept Ethiopia, they don't accept Eritrea, they don't accept Djibouti. More so ንጅቡቲ they support because ንእሽተይ ስለዝኾነት ዓዲ። እታ ናፅነት ናይ ኤርትራ ክመፅእ ከላ እቲ ናቶም ፖለቲካል ዕላማ እዩ። ንሓካ ከምኡ እዮም ዝገብሩ ዝኾነ ፖለቲካ ዝሓስብ ሰብ እንድሕር ኣሎ ኮይኑ ንዓይሲ ከመይ ኣፌክት ገብረኒ ዝኾነ ለውጢ እንድሕር መፂኡ ማለት እዩ። ንሶም ከዓ ነብሶም ሓቲቶም ኣብታ ሰዓት ናይ ኤርትራ ናፅነት ንዓና እንታይ እዩ? እዚ እቲ ዓላማ ናይቲ ዓፋር ሪጅን፣ እዚ ማኒፌስቶ ኣሎ ርኤ ካብ 1970 ዝጀመረ ማለት እዩ። ስቲል ስጋዕ ሕጂ መንግስቲ ትገብር። No one can deny it. ካብ 70ታት ጀሚሩ? 70ታት፣ as far as ቅድሚኡ እውን ነይሩ ክኸውን ይኽእል። ኦኬ። ግን ኣነስ ኣነ ምስ ረኣኹ ስጋዕ 70ታት ነበረ ማኒፌስቶ ርኤ ማለት እዩ። እንታይ ነይሩ እቲ ድሌት ናይቲ ሪጅን ኣሎ። እዚ ከዓ ናይ ኤርትራ ዓፋር ጥራሕ ማለት ኣይኮነን። ናይ ኢትዮጵያ ዓፋር ኣሎ፣ ናይ ጅቡቲ ዓፋር ኣሎ። እዞም ሰባት እዚኦም ኣብ ሰለስተ ሩብ ተመቒሎም ኣለዉ። እዚ ከዓ ናይ ኤርትራ፣ ናይ ኢትዮጵያ ወይ ናይ ጅቡቲ ፀገም ኣይኮነን። ኣብ ሙሉእ ኣፍሪካ ዘሎ ፀገም። ከቲ ናይ ኮሎኒያል ዝወረ መፂኡ፣ ኤውሮጳውያን መፂኦም ከፋፊሎሞም። ድሕሪ ከዓ ብናይ ሴኔጋል ናይ ካሜሩን ዶብ ሲ 36 ዝኾኑ ኤትኒሲቲ ማለት እዩ ተኸፊሎም ኣለዉ በቲ ዶብ። ኣዎ። ሕጂ እዚ ስነ ናትና ጥራሕ ኣሽሙ ይኮነ፣ ኣብ ኩሉ ኤውሮጳ ኣብ ኩሉ ኣፍሪካ ደብል። እዚ ከዓ 1960 እታ ኢንዲፐንደንስ ናይ ኣፍሪካ ክመፅእ ከሎ እቲ፣ እንታይ ዝበሃሉ? AU፣ እታ ኣፍሪካን ዩኒየን ማለት እዩ። ኣዎ። ክፍጠር ከሎ እዚኣ ሕቶ እዚኣ መፂኣ እያ። ሓፂሩስ እዚ ቦርደር፣ እዚ ናይ ኮሎኒያል ቦርደር እንታይ ኢና ንገብሮ? ተሰማሚዖም ሽዓ። እዚኣስ ዓባይ ሕቶ ነይራ። በዓል ኤርትራ ሽዑ ሰዓት ሕቶ እውን ኣይነበረን። ግን ኢትዮጵያውያን ፓርት ነይሮም ኣብኡ። እንታይ ኢሎም? ኢትዮጵያ ከማን ሲስ ገርመካ እዩ፣ ሓደ ወገን ኮሚኑ ዝካትኦ ክትሓስቦ ሰዓት ማለት እዩ። ኣሰማምዑ እንታይ ነይራ? ነዚ ደሎ ቦርደር እንታይ ክንቅበሎ ኢና ወይ ክንነፅጎ ኢና? እሳ እታ መጀመሪት ናይ ኣፍሪካ ናይ ኩሉ ማለት እዩ። ላላ ኢሎም ካብሶም እንድሕር ደኣ ኩናት ከነወግድ ኮይና እንድሕር እቲ ደም ምፍሳስ እንድሕር ደኣ ትበኩል ኮይና ኣፍሪካ እዚ ዘሎ ቦርደር ከም ዘሎ ሒዝና ንፅናሕ ሓሸና ኢሎም ማለት እዩ። በቃ እንድሕር ብዛዕባ ብቀቢላ ብገለ እንድሕር ከፍሎ ጀሚርና፣ እዛ ኣፍሪካ ንፈልጣ ዘለና ሲ ኣብ ክንደይ ሃገራት ትምፀል ማለት እዩ። ኣዎ። እዚ ሕቶ ነይሩ። ናብ ኤርትራ እንድሕር ከምፃልኩም ኮይና እዚ ሕቶ እዚ ንዓፋር ካልእ ከዓ ከምዚ ሕቶ ነይራ ተመሳሳሊ። እዚ ኮሎኒያል ቦርደር ማለት ከመይ ኣፍሪካ? ናቶም ዓላማ እንታይ ነይሩ? እታ ዓፋር ትበሃል ሃገር ኣብ ኣፍሪቃ ቀርኒ ማለት እዩ። ኣብኣ ክትፍጠር። እዚ፣ እንድሕር ደኣ ከም ናተይ ፖለቲካ ኦፒኒየን እንድሕር ሓቲትካኒ ማለት እዩ። እቕበሎ ድየ እዚ ዓይነት ኣተሓሳስባ እንድሕር ሓቲትካኒ፣ እምቀል ኣለ። ንምንታይ መሲልካ ምቀል እንድሕር ኢልካኒ፣ ሓደ ዓዲ እንግሊዝ ረኣያ፣ ጀርመን ረኣያ፣ ስፔን ረኣያ፣ ካታሎኒያ ምሽ እቲ ኣይደንቲቲ ንባዕሉ ስጋዕ ክንደይ ፖለቲካል ፎርስ ምዃኑ ማለት እዩ። ብዙሓት ሃገራት ናይ ኣውሮፓ ከምኡ እንታሽመ ግን ሓሊፎም እዮም። ናቶም እቲ ታሪክ ብምምርዓው ብደም ምፍሳስን ገለን መፅኡ ድሓር እቲ ሃገር መፅኡ ኣሎ፣ ተረዲኻ? መፅኡ ኣሎ። ግን ከም ሓቂ እንድሕር ሪኢኻ እንግሊዛውያን ንስኮትላንድ ኣብታ ኣይደንቲቲ መፅኦም ኣይራኸቡን እዮም ክልቲኦም። ፈልጦ እያ። እታ ሃገር እታ ኢንግላንድ ትበሃል ናይቶም እንግሊዛውያን። ስኮትላንድ ትበሃል ከዓ እንድሕር ዳ ስኮትላንድ ነዚ ኩሉ ነፅጎ ነበሩ ነቲ ዩኒየን እንድሕር ሓሲብካ ካብ ምንታይ ተበጊሶም እንድሕር ኢልካ እሶም ኣይደንቲቲ ናትና ስኮትላንድ ንምንታይ ነዞም ሰባት እዚኦም ነብል ማለት እዩ። ሓደ እቲ ዶሚነንስ ካለ ድሕሪት። እዛ ሕቶ እዚኣ ነይራ ተሳዕ። ሕጂ ናተን ተቃወምቲ ናይቶም ዓፋር ዝበሃሉ ናይ ናፅነት ክመፅእ ከሎስ ዓፋር ናይ ኢትዮጵያ ዓፋር ናይ ኤርትራ ክልቲኦም ሓደ እዮም። ክልተ ኣሕዋት እዮም፣ ኣሕዋት እዮም ዝመስሉ። ሕጂ ክልቲኦም እዚኦም ክልተ መንግስቲ ምስ መፁ እቲ ቦርደር ምስ ተመቐለ እዚኦም ነታ ናይ ኤርትራ ናፅነት ተቃዊሞም። ከዚኣ ክትፈልጥ ኣብታ ሰዓት እቲኣ ቅድሚኡ ዝነበረ ንደርግ ፈትዮም ማለት ደርግ እንታይ ኮይኑ ኤርትራ ምልእታ ስለ ዝብል ንዖም ኣብ ክልተ ጥራሕ ነቒሎም ነይሩ ሰዓት። ኤርትራ እንድሕር መፅያ ኣብ ሰለስተ እዮም ክምቀሉ። እዚኣ ተፃቢኦም ነብሶም ሓቲቶም ማለት እዩ። ሰዓት እዚስ ከመይ ንዓና ፈትዮ? ንሕና ካብ ሰለስተ ክንምቀል እሶም ዝሓስቡ ዘሎ ሓንቲ ክኾኑ ኣብ ክልተ ተመቒሎም ኣለዉ። ወረዲ ንሓንቲ ከምፅኦም እናበሉ ከሎ ሳልሳይ ይመፅኦም ኣሎ ሕጂ ማለት እዩ። ኣይተቐበሉዋን። እታ ናቶም ፖለቲካ ማኒፌስቶ እንድሕር ሪኢኻ ርስዳዊ ትበሃል ኣላ ሓንቲ ፖለቲካ ፓርቲ ኣርምድ ከማን ከምዚ ናይ ኦፖዚሽን ክበሃል ከሎስ ከምዚ ኢልካ ኦፖዚሽን ኣይኮነን። ፖለቲካ ማኒፌስቶ ዘለዎም ብረት ኣልዒሎም ዝቃለሱ ሰባት እዮም ኣለዉ። እቲ ናቶም ማኒፌስቶ ኣብ ዌብሳይት ከድካ ምስ ረኣኻ ሽዑ ገርመካ ትበሃል። ከምዚ ከሎ ኢሳያስን መለስን ነዛ ሕቶ እዚኣ ከምፅእ ምስ በሉ ተዘራሪቦምላ ኣብኣ ከይዶም ኣብታ ዓፋር ንክልቲኦም ሓመድ ገይሮም ነቶም ዓፋር ማለት እዩ። እዚኣ ስለ ዝቃወሙ ኣለዎ ክልቲኦም ብሓንሳእ ኮይኑ እታ ኩናት ምስ ተወልዐት መለስ ንዕኦም ከይዱ መጀመርያ ነቶም ዓፋር ዝነበሩ ብረት ሂቦም ችሉ። ብሓፂር እንታይ ክልቲኦም ተሓባቢሮም በቕሶም ዝነበሩ እዛ ኩናት ምስ ተበለት እሶም ተቐቢሎም ኣለዉ። መፅያ እዚኣ ናትና ኦፖርቹኒቲ ሕጂ ናትና ዲማንድ ንገብር ኣለና ኢሉ መለስ ዛሪብዋ ንዕኦም ብረት ዓጢቖም። እታ ትግራይ ምምቃላ ንባዕላ ትግራይ ሪኢኻ ኣለኻ እቲ ሪጅን ኣብቲ ናይቲ ኢትዮጵያን ፌደራሊዝም ኢላ ክትኣቱ ሕጂ ትግራይ ሲ ድሕር ኣምሓራ ሪኢኻ ኣለኻ ናይ ኣምሓራ ሪጅን ኣሎ ናይ ኩለን ተን ብሄራት ማለት እዩ። ኤክሰፕት ናይ ሳውት ናሽናሊቲስ ትበሃል 36 ብሄራት ኣለዋ። እሶም ንኣሽቱ ስለ ዝኾኑ ናቶም ሪጅን ክህልዎም ኣይክእልን ተባሂሉ ትግራይን ዓፋርን ብሓንሳእ ኢና ሓንቲ ረዳ። ጎኒ ጎኒ። ስትረስ ድሕር እንድሕር ኣቢልካ ሲ ትሪኢ ከላ ብኡ ዝዘመረ እዚ ብዙሕ ሰብ ኣይሓስበሉ እዩ። ማለት ኣነ ርእዮ ብዙሕ ርእየ ፈቲነ ክደሊ ክብል ከለ ዋላ እቶም ጸዓዱ ከማን ባዕሉ ሓደ ሓደ ትንክፍዎ ኣብሎ ማለት እዩ። ሕጂ ኣነ ቀዳማይ ዘብለኒ ማለት እዩ እዚ ኢሳያስ ኣይተቐበሎን ናይ ኢትዮጵያ ዘሎ ሲስተም እዚ ፌደራሊዝም ዝበሃል ማለት እዩ ኣይተቐበሎን። ፐርከ ንምንታይ እዩ ንኤርትራ ሰጽቢቑ ኣፌክት ኣብታ ዶብ ኣለዉ እቶም ዓፋር ኣለዉ በቲ ንዓና ከማን ሕጂ ትሪኦ ኣለኹም ዝተቃወሞ በፂሑ ኣለዉ። እቲ ናይ ትግርኛ ከማን ርኢኻስ ኣጋዝያን ዝበሃል መፂኡ ሕጂ። ሴም ኮሽን። እዚ እቲ ፖለቲካል ሲትዌሽን ዘሎ ማለት እዩ። ኣነ ቀዳማይ ንዓይ ከም ትመስለኒ ብዙሕ ነገር ኣሎ ነቲ ኩናት ዘእተወሉ ኢሳያስ ናብቲ ኩናት መጀመሪ እዩ። ኣብቲ ካልኩሌሽን እንድሕር ኣቲኻ እዚ ሰብ እዚ እንታይ ኮይኑ ኩናት ጀሚሩ? እዚኣ ንመለስ ኢልዎ ማለት እዛ ተምፅኣ ዘለኻ ሲስተም እዚ ከዓ ሕጂ በቲ ናፅነት ዝመፀ ኣይኮነን። ከምቲ ዝበልካዮ ንስኻ ገና ቀደም ኣብ ሜዳ ከለዉ እታ ዘይተሰማምዖም ነበረት እንታይ ነይራ? ጀሚርዋ እታ ተጋድሎ ሓርነት ኤርትራ ማለት ኤርትራ ነፃ ክትኮን ኣለ። ሕጂ ንኣብነት እንድሕር ሓንቲ ሃገር ነፃ ክትኮን ኮይና ንስኻ ደም ክትፋሰስ ትኽእል ኢኻ። ናፅነት ከም ዘለካ ኣምፂኻ ናብ ኣስመራ ትኣቱ። ዓለም እንድሕር ዘይተቐቢላትካ ከም ሃገር ከምዛ ነዘን ፍልስጤም ኮይናቶም ዘላ ከፍትው ማለት እዩ። ክንደይ ኣለዉ ከርዲስታን ዘይቅበሎ ማለት እዩ። ድሕር ኢንተርናሽናል ኮሚኒቲ እንድሕር ሃገር ትኸውን እንድሕር ዘይብልካ ምስኦም እንድሕር ትራኸብ ኤምባሲ እንድሕር ዘይከፊቶም እንድሕር ዘይተቐቢሎምኻ ኣይትኸውን ኢኻ ሃገር። እዚ ክመፅእ ከሎ ግን ኢሳያስ ማለት ኢሳያስ ጥራሕ ዘይኮነ ተጋድሎ ሓርነት ኤርትራ ብሓፂሩ እቲ ኩናት ክጅምር ከሎ ማለት እዩ። መጀመርያ ስቕ ኢልካ ኣይኮነን ደም ምፍሳስ ነይሩ። ንሕናስ ደም ኣፍሲስና ኣስመራ ኣቲና መንግስቲ ክንተክል ኢና ዝብል ድሕሪ ብዙሕ ሕቶታት ኣሎ። እዚ እቲ ቀዳማይ ትገብሮ ዘለካ ነገር እዩ። ንዑ ጀሚርካ ስቕ ኢልካ ደም ኣፍሲስካ በፂሕካ እንድሕር ዓለም ዘይተቐቢላትካ ኮፍ ኢልካ ኣለኻ ማለት እዩ። ኢሳያስ ግን ነዚኣ ኣብ ምንታይ ኣእትይዋ እታ ናይ ኤርትራ ኢንዲፐንደንስ ክሌም ሲ ኣብ ምንታይ ኣእትይዋ? ልክዕ ከምተን ካልኦት ሃገራት ኣፍሪቃ ምሽ ኩለን ናፅነት ረኺቦም ተቐቢሎም ካብ ድሕሪ ኮሎኒያሊዝም ታሽም ኣይዎ። ልክዕ ከምተን ካልኦት ሃገራት ኣብ ኣፍሪቃ ድማ ዓለም ምሽ ኩሎም ተቐቢሎም ከም ሃገራት ኮይኑ ንሕና ከዓ ናይ ኢታሊ ኮሎኒ ስለ ዝነበርና እቲ ብድሕሪኡ ዝመፀ ኩነታት ኣየገድሰናን። ልክዕ ከምተን ኮሎኒ ከመይ ኢና ንሕና መሰልና እዩ እቲ ኢንዲፐንደንስ እዩ ማለት እዩ። እዚኣ ቅንዕቲ ክሌም እዚኣ ክሌም ክርኢ ዘለወና ከዓ ኤርትራ ይመፅእ። ብኣ ጀሚሩ መለስ እንታይ ገይሩ? ነዚኣ ምስ ረኣየ መለስ ማለት እዩ ኢሉ፣ ኣነ ከዓስ ልክዕ ከምዛ ንስኻ ትብላ ኣለኻ ንትግራይ ነፃ ከውፅኣ ኢሉ። ኢሳያስ እንታይ ኢልዎ ሽዑ? ላ እስኻ ኢልዎ፣ ከምዚ ናትና ክልል ምዃን በርከ ትግራይ ተገዚኦም ናይ ደገ ትግራይ ተባሂላ ኣይተገዘአት። እስኻ ደንክስስ ትኽእል ኢኻ። ፅባሕ ንግሆ መፂኻ ኣብታ ኢትዮጵያ እንድሕር ኣቲኻ ትግራይ ናይ በይና ሃገር ገብራ ኢልካ ዓለም እውን ኣይትቕበለካን ኢልዎ። ሓቂ ኢኻ። ዓለም ኣይቅበለን። እዚ ሰብ ሲ ካበይ ደብሎ? እንታይ ኢልዎ? እስኻ ግደፎ ንኢትዮጵያ ተቓለስ። እስኻ ንኢትዮጵያ ተቓለስ፣ ኢትዮጵያ ከም ዘላ ትተርፍ፣ ኤርትራ ከዓ። እዚኣ ጀሚሮም። ግን እታ ሓሳብ ናይ መለስ ግን ነይራ ሽዓ ማለት ተረዲኻኒ? እዚኣ ከዓ ኢሳያስ ኩሉ ግዜ ሒዝዋ ኣሎ። ምስ ኣተወ ኣዲስ ኣበባ ምስ ኣተወ መለስ እንታይ ገይሩ? እታ ናይ ከምዚ ሙሉእ ናፅነት ዘይኮነ ናይ ትግራይ ሲ ምሻሎ እቲ ኣውቶኖሚ ፌደራል ሲስተም ኣትያ ማለት እዩ። እዚኣ ከዓ ኢሳያስ ኣይተቐበለን። ከዚኣ ከም ሓቂ ንኤርትራውያን ሲ እዚ ሰላም ትብሎ ዘለካ፣ እዚ ሰላም ዝመፅእ ዘሎ ሕጂ ንኤርትራውያን ከዚ ፌደራል ሲስተም ናይ ኢትዮጵያ ዘሎ ሲ ከመይ ኣፌክት ክገብር ናብ ሰዓት እዚ ሓትት። ኣነ ናይ ብሓቂ እቲ ፖለቲካዊ ሕቶ እንድሕር ኮይኑ ማለት ናይ መሰል፣ ናይ ዲሞክራሲ፣ ናይ ሂውማን ራይትስ መግለፅ ፖለቲካል ኩዌሽን። ናይ ብሓቂ እቲ ፖለቲካል ኩዌሽን እንድሕር ደኣ ሰብ ክሓትት ጀሚሩ፣ እዚ ዘሎ ዓይነት ሲስተም ልክዕ ኣንታ ሳይኮሎጂስት ዝበለካ ማለት እዩ። ሓቶ ኣለዋ፣ እዚ ሕቶ እዚ ክሕተት ኣለዎ። ንኣናስ ከመይ ኣፌክት ክገብር? እዞም ኣብ ኤርትራ፣ እዚ ከዓ ኣለካ ኣለዎ፣ እቲኦም 15 ፓርቲ ኣብ ኣዲስ ኣበባ ተኣኪቦም ነይሮም። 2015 ላስት ኣኼባ ዝነበረ ማለት እዩ። ኣብቲ ናቶም ማኒፌስቶ እንድሕር ሪኢኻ፣ እቲ ዘሰማምዖም ፖይንት ኣምፂኦሞም ነቶም ዓፋር፣ ኣምፂኦሞም ነቶም ኩናማ፣ ኣምፂኦሞም ነቶም ተቃወምቲ ዝበሃል ኩሉ ማለት እዩ። ነቶም ተገይሩ ዘሎ ሕጂ ኩሎም ነቶም እቲ ማኒፌስቶ ምስ ረኣኹ ሰንቢዶም። ኩሎም ኢሎም እዛ ኢትዮጵያ ዘላ ሲስተም ኣብ ኤርትራ ክትኣትዋ ኣለዋ። ተሰማምዑ። እታ ባእሶም ነበረት ነገር እንታይ፣ እዚ ተቐቢሎም ኦረዲ ሲስተም ክኸውን ከም ዘለዎ ተቐቢሎም ኣለዉ። እዚኦም እቶም ፖለቲካል ኦርጋናይዜሽን እዮም ተረዲኻና። ኦረዲ ተቐቢሎም ኣለዉ። ዘይሰማምዖም ነገር እንድሕር ነይሩ ግን ንምንታይ እንድሕር ኢልካ ሓንቲ ኣብታ ናይ ኢትዮጵያን ኮንስቲቱሽን እንድሕር ኣቲኻ ትሪኣ ማለት 1994 እቶም OLF፣ OLF ምሻ ኦሮሞን ናይ ONLF ናይ ኦጋዴን ማለት እዩ። እሶም ምሽ ወፂኦም ሽዑ መንግስቲ ተቃወም ከሎ 94 95 ኣብ ኢትዮጵያ ሲ ኩለን እዘን ፓርቲታት ተቃወሞ ነበራ። በዓል ተጋድሎ ሓርነት እቲ ናይ ትግራይ ጀሚርካ ነተን ካልኦት ኩሎም መፂኦም ፋሕ ኢሎም። እቶም ተሰማምዑ ተሪፎም መንግስቲ ተኺሎም ማለት እዩ። እቶም ኣብ ነበሩ ሽዑ OLF ሲ ሓደ ካብቶም ፖለቲካዊ ተኣሽሙ ዝነበሮም ሓይሊ ዝነበሮም ምስ ብዝሒ ዘለዎም ገሊኦም እዮም። ዘይተሰማምዖም ነገር ነበረ። እንታይ ኮይኖም እሶም ኢሎም ኣብታ ኮንስቲቱሽን ናይ ኢትዮጵያ እንድሕር ሪኢኻ እቲ ፌደራል ሲስተም ተቐቢሎም ኣትዩ ኣሎ። እሶም ግን ኣብታ ሓንቲ ክላስ፣ ሓንቲ መምርሒ እንታይ ዝበሃል ክላስ ብትግርኛ? ክላስ? ሓንቲ ኣርቲክል። ሓንቲ ኣንቀጽ፣ ኣንቀጽ። ሓንቲ ዓንቀጽ ኣለዋ ኣብታ ኮንስቲቱሽን ናይ ኢትዮጵያ። ስጋዕ ሕጂ ኣይተረፈትን ኣላ። እሳ ተደኣ ኣቲኻ ኢሎም በዓል OLF ማለት እዩ። እና ኢትዮጵያ ሓዊ ክትከውን እያ። እታ ዓንቀጽ እንታይ እያ ትብል? እቲ ፌደራል ሲስተም ኣሎ። ተወሰኖም ኣሎ። እቲ ፌደራል ሲስተም ሳብ ኩሉ ዓለም ኣሎ። ናይ ኢትዮጵያ ፍሉይ ዝገብሮ ነገር እንድሕር ኣሎ ኮይኑ ኣብ ኢትዮጵያ ጥራሕ ዘሎ ሲስተም ኣብ ዓለም ሙሉእ የለን። እታ ኤትኒክ ፌደራሊዝም። ፌደራሊዝም ኮይኑስ ብዓሌትነት ፌደራሊዝም ማለት እዩ። ብብሄር። ብብሄር። ከምኡ ተሰሚዑ ኣርቲክል 39? ወላ እቲ ኮንስቲቱሽን ባዕሉ ዝኾኑ። እዚ ግን እታ ዓንቀጽ ግን I think 15 ተደይ ኣሎ። 39። እዚ ጽቡቅ ዘሎ ናይ ኢትዮጵያ ነገር ኬድካ ኣብቲ ፓርላመንት ኣብኡ ኣቲኻስ ክትሪኦ ትኽእል ኢኻ እቲ ዶኪመንት ነው። እሳ እንታይ ትብል? ካብኡ ሓሊፉ ካብቲ ፌደራል እቲ ኣውቶኖሚ ኣሎ። ኢትዮጵያ ጽባሕ ንግሆ ድሕር ደኣ ሓንቲ ካብተን ካብዘን ዘለዋ እተን ፌደሬሽን ማለት እዩ። ድሕር ደኣ ላላ ንሕና ናጽነትና ናይ በይንና ሃገር ክንከውን ኢና እንድሕር ኢሎም ኣንኮንዲሽናል ራይት፣ ኮንስቲቱሽናል ራይት፣ ኮንዲሽን ዘይብሉ ራይት ኣሎ። Anytime they can exercise it whenever they want. ያ፣ ሓንቲ ካብተን ፌደራል ተሽሙ። ኤኒ ይኸውን ማለት እዩ። ኤክሰርሳይዝ ዝገበሮ ሰብ የለን። እዚ ከዓ እንድሕር ደኣ ሪኢኻ በዚ ዘይተፃሓፈስ የለን። ያ። ሕጂ እዚኣ ከዓ እንታይ ኢሎም ማለት እዩ? እዚኣ እታ ክላውስ ሓንቲ ዓንቀጽ እኮ እያ። ኣብዚኣ ሚቲንግ ምስ ገበሩ 2015 እዞም ኩለን ፓርቲታት ማለት እዩ። ምስ ረኣይዎ እቶም ዓፋር እንታይ ክብሉ፣ እታ ክላውስ እቲኣስ ኣብታ ኮንስቲቱሽን ንሓስባ ዘለና ክትኣትዋ ኣለዋ። ኣብታ ናይ ኤርትራ። ኣብታ ናይ ኤርትራ። እሳ ተደኣ ኣትያ ኣይንኸውንን። እዚ ፋሕ ኣቢሎም እቲኦም እንታይ ኢሎም እቶም ካልኦት? ላላ ከምኡ ዓይነት ሲስተም ዓይነት ፌደራል ሲስተም ተቐቢሎም ኣለዉ። እታ ክላውስ እንድሕር ኣቲኹማ ግን ብሓፂሩ ሲ it's illogical። ናይ ኢትዮጵያ ኮንስቲቱሽን እንድሕር ሪኢኻ ፖለቲካሊ ስፒኪንግ ሲ it's ፌደራሊዝም ይሻል። The whole point of federalism is to give autonomy, but to ሃገር ግን እቲ ኣውቶኖሚ ምሽትዎ ግን the whole point is to make the country one። እዚ ግን እንድሕር ደኣ እቲ ክላውስ ኣቲኻ ሲ ፋሕ ትብላ ኣላ እታ ሃገር። It goes against the whole idea of federalism። እዚስ ሓደ ኢትዮጵያዊ ጽሒፎ እዚ ፌቲሽዝም ኢሉ፣ ናይ ፌደራል ፌቲሽ። እዚ ሲ ክኸውን ዘይብሉ ነገር ኢሉ። እዚኦም ከዓ ንዓ ተጋጥዖም ኣላ። እዚ ሲ ንኤርትራ ጽባሕ ንግሆ ሰላም ኮይኑ ማለት እዩ። እዚስ ከመይ እዩ ኣፌክት ክገብራ? ኣብቲ ፖለቲካ። ሕጂ ጽቡቅ ጌርካ ገሊጽካ። ኢንፋክት ብዙሕ ኣገዳሲ ዝኾነ ዲቴይል ተዛሪብካ። ሕጂ እታ መበገሲ ሕቶይ ነዚ ቅድሚ ሕጂ ስለ ዝተዛረብናሉ፣ ብዙሕ ስለ ዝዛረበሉ ሰብ፣ በቲ ናይ ፕሮክሲ ዎር ናይ ኢንተርፊር ምግባር ናይ ፌደራሊዝም ኤርትራ ስለ ዘስክሮ ኢሳያስ ካብ መጀመርታ ምስ መለስ ዕርክነቶምን ድሓር ምስ ተጻልኡን ኩሉ ግዜ ሰብ ድሕረ ባይታ ነይሩ። ሕጂ ሲ ክርሳዕ ማለት ድዩ? ክገድፎ እዩ ነቲ ኢንተርፊር ምግባር ወይ ገለመታት? ነዚ ሰላም መጺኡ ዶብ ተሓንጺጹ ተባሂሉ ሲ፣ እንታይ ከም ዝመስለኒ እኳ እቲ ሬጂናል ፖለቲክስ ከምዚ ዋላ ሬጂናል ጥራይ ዘይኮነስ ናይ ኢትዮጵያ ናቶም ጸገማት ኣለዎም፣ ናይ ፖለቲካ ጸገማት ኣለዎም። ኣብ ኤርትራ እውን ኣብቲ ሕብረተሰብ ብዝተኻእለ መጠን ደሓን እዩ፣ ንእሽተይ በጨቕ ደይብል እዩ ገለ ክትብል ትኽእል ኢኻ፣ ግን ክህሉ ይኽእል እዩ ኣብቲ ሕብረተሰብ። ሕጂ ግን ነቲ ሕብረተሰብ ክትቅይሮ እውን ተኽእሎ ኣሎ። ሓያል መንግስቲ እንድሕር መጺኡ፣ ጽቡቕ ምሕደራ ዘለዎ፣ ኣሳታፊ ፖለቲካዊ ምሕደራ ዘለዎ ስርዓት እንተ ደኣ መጺኡ፣ ካብ ኩሉ ብሄራት፣ ካብ ኩሉ ከባቢታት፣ ካብ ኩሉ ወከልቲ እንዳገበርካ ሓደ ባይቶ እንድሕር ደኣ ሰሪሕኻ፣ እሞ እቲ ባይቶ ከዓ ነቲ ህዝቢ ብሓቂ እንድሕር ደገልግል ኮይኑ፣ ኤርትራ እታ ዝቐለለት ከተመሓድራ እያ። ንኣብነት ህዝቢ ኤርትራ ሲ፣ ብዙሕ ሰብ ብሎ እዩ፣ ግን ከምዚ ህዝቢ ኤርትራ ማእኸላይ መንግስቲ የድልዮን ዋላ እንተሓሲብካዮ። ምናልባት ንኻልእ ነገር እንተደይኮይኑ፣ ህዝቢ ኤርትራ ብዳኛ፣ ብባይቶ፣ ብገለ ዝመሓደር ዝነበረ፣ ከምዚ ምሻሎ ጽቡቕ ኤቲክስ ዝነበሮ እዩ። ሕጂ ከም ባህሊ ማለት እዩ። እቲ ከባቢ ግን፣ እቲ ኢስት ኣፍሪካ ዝበሃል፣ ዝሓለፈ ክንደይ ዓመት እዩ፣ ካብቲ መግዛእቲ ጀሚርካ 100 ገለን ዋላ 300 ዓመት ሓንቲ መዓልቲ ሰላም ሃልይዎ ይፈልጥ እዩ። ኩሉ መዓልቲ ሰላም ኣብ መንጎ ገለ ብሄራት እንተልዩ፣ ኣብ መንጎ ክልተ ሃገራት ኣይህሉን፣ ኣብ ገለ ዶባት ይህሉ፣ ወረርቲ መፁ እንዳበለ መዋእሉ፣ ኣብ ታሪኹ ሓንቲ መዓልቲ ሰላም ረኺቡ ኣይፈልጥን እዩ። እሱ ከዓ እዚ ዓብዪ ጽልዋ ኣለዎ ነቲ ቀጻሊ ንሪኦ ዘለና ማለት እዩ። ዋላ ንዓና ዝረክበልና ዘሎ ሲ፣ እቲ ዎሪየርስ ምዃን፣ ከምዚ ናይ ኩናት ሰባት ምዃን፣ ብኩናት ጌርካ ሓይልኻ ምግላጽ ወይ ንዕኡ ብኡ ጌርካ ጀስቲፋይ ምግባር ምሻሎ። ኢንፋክት ከጻርያ ዘለኹ ሕጂ ሓያል መንግስቲ ትብል ከለኻስ ስቴብል ዝኾነ ጽቡቕ ዝሰርሕ ማለት፣ ኖት ጨፍላቓ ሓያል ማለት። ኖ፣ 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 ኣይኮነን። ስቴብል ከምዚ፣ ስቴብል ከምዚ ኣሳታፊ ንኩሉ ሰብ፣ ስትራክቸሩ ሲ ሶሊድ ዝኾነ ስትራክቸር ዘለዎ። ብሕጊ ድመሓደር ባይቶ ዘለዎ ገለ ማለት እየ እቲ ሓያል። ሕጂ ግን ኣብቲ ከባቢ እዛ ዓይነት ኣቃውማ ስለ ዝነበረ፣ ሓያል ዝነግሰሉ ከባቢ ስለ ዝነበረ፣ ስጋብ ሕጂ ዋላ ንዓና ጸገም ኮይንና ዘሎ፣ ገለ ሓያላት ሰባት ስልጣን ምስ ሓዙ፣ ክስቶ ደኣ ተባሂሉ፣ በቃ ዋላ ሽሙ ከተልዕል ኣይትኽእልን ኢኻ፣ ዋላ ክትነቕፎ ኣይትኽእልን ኢኻ፣ ዋላ ገለ ኣይትኽእል። ሕጂ ንኣብነት ኣብዚ ዓዲ ዘለና ኑ፣ በዓል ቴሬዛ ሜይ ኣለዋ፣ በዓል ቦሪስ ጆንሰን ኣለዉ። ገለ መዓልታዊ ጋዜጣ ሪኢኻዮም፣ ብዝተፈላለየ ኣፍንጫ ነዋሕ ገይሮም ስእልዋ፣ ትብሎ ዘላ ዘይረብሕ እዩ ብልዋ፣ ንቦሪስ ሓንሳብ ካብዚ መፂኡ በዚ መፂኡ ብልዎ፣ ኩሉ ኣብ ኩሉ ዓይነት ነቐፌታት ይወሃቦም እዩ። መራሕቲ ክንቀፉ ኣለዎም፣ ምክንያቱ ክዕርዩ። መዓልታዊ እንድሕር ደኣ ዝንቀፉ ኣለዉ፣ እታ ኮፍ መበሊቶም ውዒቲ ክስታይ እያ ትኸውን፣ ከምዚ ዋዕሪ ዘለዋ። ዋዓይ ዘለዋ ኮፍ መበሊ። ሕጂ ክረግእ እንድሕር ደኣ ኮይኑ ጥዑይ ስራሕ ክሰርሕ ኣለዎ፣ ደሊቨር ክገብር ኣለዎ። ሕጂ ኣብ ኣፍሪቃ ዝመፁ መራሕቲ ደሊቨር ዘይገብሩ መራሕቲ እዮም። እንታይ ጥራይ እዮም ዘሎ? ብፌም ፖለቲክስ። ሕጂ ፌም ፖለቲክስ ኣብ ዓለም ንብዙሓት ዲክታተርስ ደንበሮ ፌም ፖለቲክስ። ኣብዚ ርሑቅ ከይከድና በዓል ታይላንድ ገለ ነይሮም፣ በዓል ታክሲን ገለ ዝብልዎም መራሕቲ፣ በቃ ብዓዲ ዓዲ ከይዶም ሓረስቶት፣ እንታይ ስብኩም ክንገብር ኢና፣ ንሓረስቶት በቃ ብሳምፕል ብሓንቲ ዓዲ፣ ኣይ ቲንክ ኢሳያስ ዓዲ ሃሎ ምስ ከደ ከማንሲ፣ ዋ፣ ኣንታ እዛ ናይ ሰብኣይ ክገብር ገለ መለ። ሕጂ እንታይ ዝገብር ሳምፕል ነዛ ዓዲ እዚኣ እሞ ክንህፍትማ ኢና፣ ሽዑ ንኩለን ዓድታት እንዳኸድና ክንህፍትመን ኢና፣ ገለ ዓይነት የተሓስባ። ሕጂ እቲ ሓረስቶት ብምሉኦም እቲ ህዝቢ በቃ ከምዚ መን ኣሎ ኢሉ እዩ። ብሓቂ ክትሪኦ ከለካ እቲ ዝብለካ ዘለኹ ሰብኣይ እዚ ማልቲ ቢልዮነር በሎ ሃፍታም እዩ። ሕጂ እንታይ ትገብር እሱ? ለይቲ ለይቲ ንክንደይ ሰባት ረክሩት ገይሩ፣ ሽሙ በቃ ኣብ ጎደናታት እቲ ዝበለፀ መልኣኽ ኣምላኽ ዝሰደዶ ወይ መልኣኽ እዩ ኢልካ ክረአ እዩ ተገይሩ ማለት እዩ። ዋላ በዓል ኢሳያስ ተሪእካዮም ካብ ናፅነት መፂኦም ገለመለ እምነት ዘለዎም ክርስትያን ገለመለ ኣይመስለንን እዩ ንዓይ። ምክንያቱስ እቲ ናቶም ኣተሓሳስባ፣ እቲ ናቶም ኣይዲዮሎጂ ካሊእ እዩ። ግን ነቲ ህዝቢ ክርእይዎ ኢሎም ኣሎ ናይ በዓል ኢሳያስ ስእሊ ንኣብነት መስቀል እናተሳለሙ ገለ ዝተሳእልዎ ስእልታት ገለ ኣሎ። ተረዲኻኒ? ለይቲ እንዲ ትኸይድ፣ ንጎ እንዲ ትኸይድ፣ ቤተክርስትያን እንዲ ትኸይድ፣ ኮንጎ እዩ ትኽደን፣ ገለመለ እንዳበልካ፣ you know፣ ብዛዕባ ህዝቢ ዝሓስብ ከምዚ ከይበልዐ ድነብር ፈላሲ ጌርካ ምግላፁ ኣሎ። ተረዲኻኒ? እዚኢታት እዩ ፖለቲካል ካፒታል እዩ ሕጂ። እቲ ፖለቲካል ካፒታል እዩ ዘንብብዎም ዘሎ። ህዝባዊ ግንባር ከም ውድብ ምእንቲ ናፅነት ክትብል ዝኸፈለቶ መስዋእቲ ንህዝቢ ኤርትራ ረብሓ ክኸውን ዝግብኦ ፖለቲካል ካፒታል ናይ ውሑዳት ሰባት ኮይኑ እንዳሽረፍዎ ነብሩ ኣለዉ ማለት እዮም። ሕጂ ኣብ ወፃኢ ንመፂኻ ሓደ ሰብ ምስ ኢሉ ገለ ተልካ፣ ኣበይ ነበርካ ኢኻ እንዳ ንስኻ ቆልዓ ኢኻ ስቕ በል። ዓቢ መፅእ፣ ኖ፣ ኖ፣ ንስኻ ኣበይ ነርካ፣ ደቅኻ ኢኻ ትዕብል ነርካ፣ ገለ በለ። ንስኻ ሓረስታይ ኢኻ ስቕ በል፣ ንስኻ ከምዚ ኢኻ እናተባሃለ እንዳተጎነየ መፅኡ። ግን ዜርካ ዜርካ፣ ከምዚ ሕሩይ ክብሎ ዝፀንሐ ሬጂናል ፖለቲክስ ኣሎ። እቲ ሬጂናል ፖለቲክስ ኩሉ ግዜ እንዳሓቆነና ነብር ኣሎ። ኣይ ሆፕ፣ ተስፋ ንገብር ከምዚ ምሻሎ ደሓን ዝኾኑ፣ ክርእዩ ዝኽእሉ፣ ክዛረቡ ዝኽእሉ፣ ክሓስቡ ዝኽእሉ፣ ንቅድሚት ዝርእዩ ሰባት ክመፁ እሞ ቀፃሊ ዝኸውን ዲቤት እንዳተገበረሉ፣ ሰባት ወላ ንባዕሎም እቶም ክንዕምፅ ኢና ኢሎም ዝሓስቡ እዚ ድመሃሩሉ መድረክ ክፍጠር እያ ትፅበ ማለት እያ። ሕጂ ካብዚታት ካብ ፍልጠት እዩ ሰብ ወል ክንብለፅ ኢና ዝብሉ። እዎ፣ ሰብ እንዳፈለጠ ዝያዳ ከይዱ፣ ኣብ ክንዲ ዓማፂ ዝኸውን፣ ሞር ከገልግል እዩ ዝመፅእ። ሰርቪስ ክህብ ዝኽእል መንግስቲ ኢና ንደሊ ዘለና ሕጂ። ኣገልግሎት ክህብ ዝኽእል ነቲ ህዝቢ ሲ ከገልግሎ። እቲ ህዝቢ እቲ መንግስቲ ኣገልጋሊኡ ስለ ዝኾነ ነቲ መንግስቲ ኩሉ ዓይነት ሕቶታቱ ክሓትት እዩ፣ ኩሉ ዓይነት ነቐፌታቱ ክገብረሉ ኣለዎ። ኣካላት ናይ መንግስቲ ድዮም ውልቀ ሰባት ድዮም ብስልጣን ሒዞም ዝመፁ ሰባት ከዓ ኩሉ ግዜ ኣብታ ሆት ሲት፣ ኣብታ፣ እንታይ ኢኻ ትብላ፣ ውዒት ኮፍ መበሊ ኮፍ ክብሉ ክኽእሉ ኣለዎ። ዝኾነ ዓይነት ሓላፍነት ኣምባሳደር ድዩ ቆንስል ድዩ ካልእ ድዩ ካልእ ድዩ ከገልግል ብህዝቢ ናይ ህዝቢ ኣገልግሎት ክሰርሕ ስለ ዝመፅእ ኣብታ ውዒት ትበሃል ቦታ ኮፍ ኢሉ ክንቀፍ ክኽእል ኣለዎ። እንተተነቂፉ ፅባሕ ንጎ ከይንቀፍ ክብል ስርሑ እውን ከይስእን ክብል ክሰርሕ እዩ። ኣብዚ ክንሪኦ ንኽእል ኢና። ኣብ ዓዲ እንግሊዝ ንኣብነት ኣብ እቲ ፀጋታቱ ናይ ወፃኢ ናይ ኤሮጳ እንተሪኢኻ ኣብ ዓዲ እንግሊዝ ሲ፣ ንኣብነት ዳሚያን ግሪን ዝበሃል ሰብኣይ ነይሩ። ናይ ኮንዘርቫቲቭ ካብቶም ሜን ሊደርስ እዩ ዳርጋ። ብንእሽተይ ነገር ኣብቲ ሚድያ ተፀፊዑ ተፀፊዑ ከይዱ። And እዛ ናይ ሆም ሰክረታሪ ዝነበረት፣ ኣምበር ራድ። ኣምበር ራድ። እያ። እሳ ሕጂ ከምኡ ተሰይጓ። ካልኦት ሰባት እንታይ እዩ እቲ ሲስተም እንታይ እዩ? ነቲ ኣብታ ሴድያ ሲ፣ በቃ እስኻ ደሊቨር ክትገብር ከለኻ እምበር ጌጋ ክትገብር ከለኻ ከመይ ትፃወረካ እዩ። ሕጂ ሕብረተሰብ ንሓደ መራሒ ፖለቲካ መራሒ ኢሉ ደሞዝ ዝወስድ፣ ሃገር ዝመርሕ ናይቲ ሃገር ፀጋታት ናብሩ ደካይድ ሰብ ኩሉ ግዜ እንዳነቐፈ ኩሉ ግዜ ዕረፍቲ ደይብሉ ክገብሮ ክኽእል ኣለዎ። ስለዚ ነቲ ስራሕ እዚ ተባሃጊ ስራሕ ክኸውን እንተ ደኣ ኮይኑ ሰባት ናይ ብሓቂ ብልቦም ኣብ ዕድመ ዘመኖም እዚኣ ስራሕ እዚኣ ከበርክት እየ፣ እዚኣ ክገብር እየ ዝብሉ ሰባት ኮፍ ክብሉ ክመፁ ክኽእሉ ኣለዎም። ንታሪክ፣ ንፅቡቅ ሽም፣ ንፅቡቅ መፃኢ። ኖት 27 ዓመት ኣብ ኤርትራ ሕጂ ተሪእካ በዓል ኢሳያስ፣ I don't know እንታይ ዓይነት ሓስቦ ይርዳእኒ፣ ግን 27 ዓመት ኣብ ስልጣን ኮፍ ምባል ተወሊዱ ወዲ 27 ዓመት ዘሎ ሰብ መራሒ ክኸውን ዝግብኦ እዩ። እስኻ በይንኻ ኣለኻ። ዝኾነ ዓይነት ኮንዲሽን ዝኾነ ህዝቢ ሰሪሕኻ ኣለኻ። ሕጂ ዜርካ ዜርካ ካብ ሓደ መራሒ ንላዕሊ ክትፃወር ኣይትኽእልን እያ ኤርትራ ክትብል ትኽእል እያ። ምክንያቱ ሓደ መራሒ ዘሎ ሓደ እዩ ርእዩ ዝኩሉ ሰብ። ንሕና ንባዕልና ካብ ንኣሽቱና ነዚ ሰብ እዚ ርኢና በቃ እሱ ጥራይ ዘሎ። እሱ መራሒ፣ እቶም ሚኒስትራት ከም ንፈልጦም እዮም፣ በዓል ስብሓት፣ በዓል የማነ ኣለዉ። ኣይስከፉን ድዮም ከ? ካብቲ ስልጣን ክንእለ ኢና ኢሎም ሓስቡ ድዮም ኢለ ርእየ ማለት እዩ። ናብኡ ክንኣቱ፣ ኖ፣ ኖ። ኖ፣ ፅቡቅ እምበር። ናብኡ ክንኣቱ ደይኮና፣ ጀስት ኩላህና ዝርዳእና ከዓኒ፣ ዝኾነ ሃገር ናይ ፖለቲካ ፀወታ ኣለዎ፣ ነንሕድሕዶም እቶም መራሕቲ ናይ በዓል ኣምበር ራድ ድያ ትስጎግ፣ ዋላ ቴሬዛ ሜይ ድያ ትስጎግ፣ ኩሉ ግዜ ኣሎ፣ ካብኡ ዓሺና ማለት ኣይኮነን። ግን፣ ኤኒወይ፣ እዚ ታሪክ ዝሓለፈን መፃኢ ከዓ ክንሪኦ ኣለና ማለት ክሳብ ዝግበር ኩሉ ግዜ ኣነ ዝብሎ፣ ሜይቢ እቲ ካልእ ሕቶ ክመፅእ ይኽእል እዩ፣ ግን እዚ ንሪኦ ምስ ተገብረ ኢና ንሪኦ ዘለና። ተገይሩ ተወዲኡስ ምስ ተኣወጀ እዩ ሰብ ዝሰምዖ። ሕጂ ስቲል ዝመስለናን እቲ ዝተዓዘብናሉን እንዳበልና ኢና ንኸይድ። Who knows? ሆፕፉሊ ናብቲ ፅቡቅ እናበሉ ከዱ።